ሰላም ተኸታተልቲ ድርሳን ከመይ እኒዩ መኮነን ተስፋኤ ንሎ መዓልቲ ከምቲ ኣቐዲምና ኣብ መደብ ድርሳን ኣብ ምላይ ዝገለፅናዮ ሓድሽ መደብ ወርሓዊ ወይ ከዓ ክልተ ሰሙናዊ መደብ ከም ጥዕመና ብዛዕባ መፅሓፍ ምግምጋምን ኣቐዲምና ንዘንበብናይ መፅሓፍ ርእቶን ሓበሬታን እነካፍለሉ መደብ ኢና ጀሚርና ዘለና። ንሎ መዓልቲ ከም መጀመሪ እዘን ክልተ መፅሓፍቲ ቅጽ ሓደን ቅጽ ክልተን ኢንሳይክሎፔድያ ኤርትራና ብኢንጂነር ኣማን ተኸስተ ኣብ 2020 ዓመተ ምህረት ተሓቲመን ተዘርጊሐን ዘለዋ መጽሕፍቲ ንሎም መዓንቲ ከም መዛተይ መሪፅናየን ኣለና። ቀንዲ ኣብዚ ዝሳተፉ ክልተ ጋይሽ ኣለዉና፣ ብጀካኦምን ካልኦት ጋይሽ ክሕወሱና እዮም። ነፍሰ ከፍ ተዛታይ ሓሙሽተ ደቕ ዕድል ክበየ ኣብቲ ሓሙሽተ ደቕ ነታ መፅሓፍ ክገልፃ ብዛዕባ እታ መፅሓፍ ዘለዎ ርእቶ ከመይ ረኺብዋ ጦብላሕትኡ ከካፍለና እዩ። ስለዚ ሎም መዓንቲ ሰንበት 13 ሰነ እዚ መደብ እዚ ጀሚርና ኣለና። ኣብ ዝቕፅል ከዓ ካልኦት ኣጋይሽ እንዳተፀንበሩና ጠብላሕትኦም ብዛዕባ ተዘንበብዎ መፅሓፍ ዘካፍልሉ ምግምጋም መፅሓፍ ኣብ መደብ ድርሳን ዝብል ፕሮግራም እዩ ዝመደብ እዚ። እንቋዕ ድሓን መፃኹም ንኩልኹም። ነዚ ዕድመ ክቢርኩም ኣትኹም ዘለኹም ብምሉኹም ከመስግነኩም ደሊ። መደበይ ብስነ ጥበበኛ ሃይለ ሚካኤል ሃይለ ስላሴ ሊንጎ ካብ ሚኒሶታ ኣሜሪካ ክጅምር እዩ። ሊንጎ ነዘን መፅሓፍቲ ኣብ ዕዳጋ ዝወዓላ ክልተ መፅሓፍቲ ከም ዘንብካየ ንፈልጥ እየ። ኢንሳይክሎፔድያ ኤርትራና ቅፅ ሓደን ቅፅ ክልተን ናይ ኣስታት 500 ዝኾኑ ኤርትራውያን ሰብ ታሪክ ዝተፈላለየ ትሕዝቶ ሒዘን እየን ቀሪበን ዘለዋ። ከመይ ሪኢካየ ነዘን መፅሓፍቲ ንሓሙሽተ ደቕ ጦብላሕታካ ክተካፍለና ዕድል ክበካየ የቀኒለ ሊንጎ። ገንዘብካ ሞክ ይቀኒለይ ስለዝዓደምኩም ንኩላትኩም ተሳተፍቲ እንኳዕ ብሰላም ገፅ ንገፅ ኣረኣየና። መጀመርያ መስለኒ ክጅምር ዘለኒ በቲ ሓሳብ እየ ንባዕሉ ካብቲ ሓሳብ ምብጋስ ኣገዳሲ ይመስለኒ። ምክንያቱ ኢንጂነር ኣማን ምስ ዕድሚኡ ባይ ትሬኒንግ ከዓ ኢንጂነር ኮይኑ ነዚ ሓሳብ እዚ ካብ ኣባእምሩኡ ምምፅኡ ንባዕሉ ካብ ቀዳማይ ክጅምር ትኽእል። ምክንያቱ ኣብቲ ሓሳብ ምስተጠነሰ እዩ ኣብ ግብሪ ክትርጎም። ካልኣይ እቲ ኣተኣኻኽባ ሓደ ካብቲ ዝዓበየ ፀገም ኣብ ናትና ናይ ስነ ፅሑፍ ወይ ናይ ስነ ጥበብ ወይ ድማ ናይ ታሪክ ኣመዛግባ ዝዓበየ ሽግር እቲ ናይ ዳታ ወይ ድማ ሓበሬታ ኣተኣኻኽባ እዩ። ሕጂ እዚ ኣኪብዎ ዘሎ ሓበሬታ ከምቲ ዝመስለኒ ነዊሕ ግዜ እውን ንነዊሕ መዋእል ማለት ነዊሕ ግዜ ዝወስድ ኣተኣኻኸባ እዩ። ካብኡ ቀፂለ ክገልፆ ዝደሊ እቲ ስፔክትሮም እቲ ስፍሓት ናይቲ ዝርጋሐ ናይቲ ሓሳብ ወይ ናይቶም ሰባት ኣረኻኽባ ንባዕሉ ብጣዕሚ ኣገዳሲ ኮይነ ረኺበዮ። ገሊኡስ ምናልባት ኢንሳይክሎፔድያ ኤርትራና ክሓስብ ከሎ ሓራይ ንኣብነት ካብ ዝተኸበሩ ጀነራል ኣማን ዓንዶም ጀሚሩ ንበል ወይ እዛ ካብቶም ዝዓበዩ ኣብቲ ታሪክ ብስልጣን ይኹን ብካልእ ዝናን ተፈላጥነት ው ድማ ነቲ ዝነበርዎ ሞያ ብዝገበርዎ ኣበርክቶ ክጅምር ትኽእል። ድሕሪኡ ሓንሳብ ፀኒሕካ ናብ ወዲ ገበያ ይኸይድ። እቲ ስፍሓት ንባዕሉ እዚ ብዙሕ ወዲ ገበያ ሕጂ ኣነ ብኣካል ኣይፈልጦን እየ። ወርኡ ፈልጦ ሓደ ተዋዛያይ ግን ከዓ እቲ ናቱ ዋዛ እዚ ትርጉም ዝህብ ሰብ እዩ። ምናልባት እውን ኣነ ብልክዕ ኣይፈልጦን እየ። እቲ ናቱ ኩነታት ክትሪኢ ከለካ ምናልባት ሓደ ኢንሳይክሎፔድያ ኤርትራና ክፅሕፍ ዝተበገሰ ሰብ ነዚ ደረጃ እዚ ንኩሉ ክጥርንፎ ምሕሳቡ ዓብይ ነገር እዩ። ካልኣይ ኣፀቢቁ ዝመሰጠኒ ነገር መጀመርያ ዝኾነ ይኹን
attitude way ka zimbale na discrimination way mifililaya ayra and engineer aman anta igeru nkhullu sab nsu aman bkhameirio way ana way nsha way nhna kullatna bkhameirio bze gedes netsab way netasab kamta zellowa way kamta nsu zifalta way tibta habaleta zrokhobo ዝኾነ ይኹን ኣማን ሕጂ ወላ ብፖለቲካ ውን ኣመላኽታ ናበይ ገልፂ እዩ እንተልካኒ ክነግረካ ይክእልን እየ ካብዛ መፅሓፍ እዚ ዋላ ሓንቲ ክነግር ኣይክእልኒ ኣማን እሞኻ እዚ ሓደ ካብ ናይ ኢንተሌክቹዋል ሰብ ኣቀራርባ ምኳኑ ይርእካ ምክንያቱ እቲ ፍርዲ ናባይ ይገድፍ ወይ ናብ መንበብቲ ይተርፍ እቲ ንሱ ዘቐመጦ ኣቀማምጣ ግን ኣዝዩ ብጣዕሚ ካብቲ ቀዳማይ ነገር ዝመሰጠኒ ብሱል ዝኾነ ኣቀራርባ ሰባት ብዛዕባ ሰባት ዘለዎም ኣረኣያ ገሊኦም ዘይንፈልጦም ኣሎ ክፍለጡ ዘለዎ ንኣብነት ንበል ሕጂ ኣብ ኤርትራ ወይ ኣብቲ ካልእ ብዛዕባ ሰምሃር ኣረኣያ ብዙሕ ኣይንፈልጥ ኢና እዛ ሰብ እዚኣ ኣዝያ ኤፌክቲቭ ዝኾነት ካብዘን ኣብዚ ምዕራብ ዓለም ዘለዋ ኤርትራውያን ኣዝያ መሳጢ ዝኾነ ተራ ትፃወት ሰብ እያ ክሳዕብ ሓደ እዋን ሓደ ዓይነት ኣዋርድ ዝተቀበለት እያ ከምዚ ምስለኒ ኣብ ከባቢ ዋይት ሃውስ ብርግፅ ኣዋርድ ኣይዝክረኒ ሕጂ እንታይ ገይሩ ንኩላቶም መጀመርያ ካብ ዘለውዎ ረኪቡ ብሂወት ዘለውን ዘለውን ካብ ዑስማን ሳልሕ ሳቤ ካብ ካልኦት ኢሳያስ ኣፈወርቂ ከምዚ ዝበልኩካ ነቲ ናቱ ግፍሒ ናይቲ ስፔክትሮም ብጣዕሚ ኣስፊሕዎ ጥራሕ ዘይኮነ ኣዕሚቅዎ ስለዚ ብጣዕሚ ካልኣይ ነገር ብዚ እውን እዚ ኣህላኺ ታሽሙ ኣህላኺ ስራሕ ቀዳማይ ነገር ንብዙሓት ክትፈልጥ ኣለካ ምስ ብዙሓት ሰባት ክትረሃብ ኣለካ ካልኣይ ኢንጂነር ኣማን ብወለድኡ ማለት እዩ ወዲ ከበሳ እዩ ምናልባት ግን ሓንቲ እዚኣ ጠቂማቶ ክትከውን ትክእል እያ ኢለ ዝሓስቦ ኣባፃዕ ስለ ዝዓበየ ምዕበይኡ ንባዕሉ ኤንቫሮንመንት ምውላድካ ዘይኮነት እተናካ ኣከባቢ ወይ ድማ ኤንቫሮንመንት ሓደ ነገር ይምህረካ ምኳኑ ካብዚ ክትርዳእ ትክእል ሓደ ብዛዕባ ንኣብነት ናይ ሰምሃር ኣብ ብሄረ ትግራይ ግደ ዝተፃወቱ ቀዳሞትን ዳሕረወትን ሰባት ፅቡቅ መግለፂ ፅቡቅ ኮንትሪቢሽን ወይ ከዓ ኣስተዋፅኦ ገይሩ ገሊኦም ወላ ንሕና ታሪክ ነንብብ ኢና ወይ ክንፈልጥ ንጋደል ኢና ኢልና ንሓስብ ሰባት ገሊኡ ኣነ ገሊኦም እጂ ኣይፈልጦምን እየ ስለዚ እቲ ናቱ ኣቀራርባ መሳጢ ኮይኑ ረኪበዮ ኣገዳስካ ኮይኑ ረኪበዮ ሕጂ ምናልባት ኣነ ንስኻን ወይ ንስኻትኩም ኩላትና ኣብ ገሊኡ ዘቕረቦ ክንሰማማዕ ንክእል ንኸውን ወይ ድማ ጎዲልዎ ክንብል ንክእል እንተዘይጀሚርካዮ እውን ከምዝጎደሉ ክትፈልጥ ኣይትኽእልና ሓደ ሰብ እንተዘይጀሚርዎ እቲ ሓደ ሰብ ከምካልኦ ዝተረፍና ብዛዕባ ክንፈልጥ ኣይንክእልና የለን ኣይመፀን ኣብቲ ሳርፌስ ኢንጂነር ኣማን ግን ስለ ዘምፅኦ ሕጂ ኣብኡ ክንካታዕ ንክእል ወይ ባዕሉ ንፍሱ ካብቲ ሕጂ ዝረክቦ ካብ ሙሉእ ዓለም ዝረክቦ ፊድባክ ወይ ከዓ ግብረ መልሲ ካብኡ ተማሂሩ ከማዕብሎ ይኽእል ወይ ድማ ክዕምቆ ይኽእል ኩሉ ግዜ ከዓ ናይ ምርምር ነገር ኣብ መወዳእታ ኣይበፅሕን ኩሉ ግዜ ገለ ነገር ዝውስኮ ነገር ኣሎ ስለዚ ዓብ ማዕፀ ይከፊቱ ኣነ ከምዚ ዓይነት ኣቀራርባ ኢንሳይክሎፒድያ መልክዕ ዝቀረበ ኣይፈልጥን እየ ብዛዕባ ውልቀ ሰባት መፅሓፍቲ ፀሓፊ እዩ ብዙሕ እውን ኣይኮነን ከምቲ ዝግባእ ኣይኮነን ግን እዚ ሓደ ማዕፆ ከፊትልና እዩ ንካልኦት ሰባት ንገዛ ርእሱ ማዕፆ ከፊቱ ንካልኦት ሰባት ኤርትራውያን ኣብዛ ዓይነት ምርምር ክሳተፉ ዝደልዩ ኣስተዋፅኦ ክገብሩ ዝደልዩን ዝደልያን ዓብ ማዕፆ ከፊቱ ኢለ የ ዝሓስብ ስለዚ ኣነ መሲጢ ንካልኣይ ነገር ከዓ ወላ ብዛዕባ እቶም ትፈልጦም ሰባት እንታይ ይብል እውን የገድሰካ እዩ ምክንያቱ ወል ከመይ ገሊኡ ገሊፅዋነ እገለ ወይ ከመይ ገይሩ ገሊፅዋነ ንጓልን ከረ ወይ ከመይ እንታይ ኢሉ ብዛዕባ ሄለን መለስ ክትፈልጥ ትደሊ ስለዚ ኣብዚ ዓብዪ ኣስተዋፅኦ ዝገበረ ኮይኑ ይስማዓል።
قام تبوري بقى يا غنيلنا ده رايك من لسائنا حفشاوي توسقي حبريتاوي عبد منتاي قلت له تعلوت مصحف كبر نوره ويقل نحر ريتوليكا كن كيدينا ناب تيدروس ابراهام نابخاي تيدروس ابراهام غازيتنيا تيدروس ابراهام قد ام كله وناني ام كله بابليشر كاب شودن ابدا متحف ابركتو انجيريو نزن كنت متحفتي ارتعد جبر السبي سلازي تعزب قطاة يدروس قطاكاف لنا مدل كبكان حمش دار اوكي مجمبرا عزيز ميت كبروا ميت كبروا حلوة كاتسلتي دروس يغني هذه مسغناك اوكي كومو كم زعينت مدمد لوكا بتعمي يا قداس هوينو اسمعني كومو هاني نخلهم تستفتي هذه مسغن موصل ابزي لينغوز بولو درغا تند حسب كون كلن ايلواني اسفيحو هما بتصبو امنت تندغرب تقيس ونا لو تراي نيشتي هوس زخلانه እተን እቲ አማራር ጻናይት ሰባት ከምዚ ዝበሎ ሊንጎ ካብ ብዙሕ ስፔክትሩም መሃኑ ተጠቅመሎ ኣሰራርሓ ኣላውን ኣብቲ ምእተው ናይ መፅሓፍቲ ተጠቀሚጥኩም ዘሎ ከባቢ 20 ዝኸውን ቅጥዒ ብምድላው ተኸይዱ እቲ ተቕጢዒ ኣዝዩ ሓቋፍ እዩ ንብዙሓት ኣብ ግምት ዘእቱ ብዙሕ እዋን ታሪክ ገላ ትብል ከለኻስ ደታም ኣብቲ ፖለቲካ ኣብቲ ኩናት ወይ ኣብቲ ሚሊታሪ ወታደራዊ ዓወታት ኣብ ዝፍፅሙ ሰባት ገለ እዩ ዘትኩር ብዙሕ እዋን ወይ እውን ገለገለ ብልጭ ብል ስፖርታዊ ገለ ክረአ ይኽእል ኣብዚ ግን ተሪእካዮ ብዙሓት ሰባት ብብዙሕ መገዲ ፍሉጣት ዝኾኑ ተቢሎም ተጠቃሊሎም ኣለው ዝኾነሉ ዝኽኣለ ማለት እተን 20 ነጥብታት ወይ ቅጥዕታት ብምህላወኒ ስለዚ እቲ ስራሕ ክብገስ ከሎ ተሓሳብ ከምቲ ሊንጎ ዝበሎ ኣዝዩ ዓብ ሓሳብ እዩ ከማን ብሓደ ኢንስቲትዩት ብሓደ ትካል ብዙሓት ሰባት ዘጣመረ ክገብሮ ኢ ካ ትፅበ እንተኾነ ኣማን ሻሎ ተስፋ ማለት ምስ ሙሉእ ፍናን ምጅማሩ ዓብ ሻሎ ተኣሽሙ ዘብለካ እዩ ዘገርመካ እዩ ትስራሕ ከምዚ ገይሩ ምንቃሉን ኣብ መፍፅምታ ምብፅሑን ስለዚ እቲ ሓሳብ ክብገስ ከሎ ስቕ ኢሉ ሰብ ዝረኸቦ ሰብ ኣይኮነን ድእክብ ነይሩ ዋላ እቲ ብዙሕ እንተርእናዮ ብዙሕ ተኣኪቡ ዘሎ ናይ ብዙሓት ሰባት ታሪክ ተኣኪቡ ዘሎ ግን እተን ቅጥዒ ኣዝየን ወሰንቲ ብምንባረን ነቲ ክካተት ዘለዎ ሰብ ኣብቲ መፅሓፍ ጋይድ ገብራዊ ከዓኒ ታሽሙ ዝኾነ መሰረት ዝኾነ የን ነረን ስለዚ እዚአን እተን ኣገደስቲ ታሽሙ የን ነረን መበገሲ ናይ ትስራሕ የን ነረን ቀፂሉ ከዓ ኣብቲ ኣገባባ ፀሓፋ ሊንጎውን ጠቂሱ ኣሎ ሻራ ዘይሒ ዝምኳኑ ኣበይ ናይ ፖለቲካዊ ፅንፊ ወይ ከዓ ኣበይ ናይ ኣተሓሳስባ ኣሎ ዘይትግምግመሉ ንክኸውን ዝሓገዘ እተን ዝተጣመለን ኣገባባ ፀሓፋ 8 ነጥብታት ኣበን ውን ጠቂሱ ኣሎ እተን 8 ሓደ እቲ ክካተት ዘለዎ ውን ኣብኡ ተጠቂሱ ኣሎ ስም ተልካ ሓደ ሻራ ትሕዘሉ ዘይትሕዘሉ ምክንያት ኣይኮነ ሽሙ ዝኾነ ሰብ ክኸውን ይኽእል እዩ ቀፂሉ ኣብቲ ኣበይ ናይ ግዜ ተወሊዱ ዝውን ኣሎ እቲ መሰረታዊ ዝኾነ ሓበሬታ ብዛቃት ሰብ ሽዑኡ እተን ምሉኣት ሓሳባት ከመይላ ትጅምር እውን መጀመርያ ሓደ ፎርማት ተሰሪሑ እዩ እቲ ፎርማት ሽዑ በየን ጀሚራ በየንቲ ውድእታ ቀዳመይቲ ሓሳባት ከመልካ ተኣቱ ናብቲ ንትሰብ ተላለዮ ከለካ ቀፂሉ እቶም ውድዓውያን ዝኾኑ ነጥብታት ኣብ ክንዲ ስምዒታዊ ዝኾነ ነገር ከምዚ ሓደ ጅግና ነይሩ ገለልካ ይኩም ከንቲ ጅምር ኣብቲ ዛንታ ተሪኢካዮ እቲ ታሪክ ናይቲ ሰብ ብዙሓት ጀጋኑ ነሮም ክኾኑ ክርዮም እቶም ኣብኡ ተተካሂቶም ዘሎ ግን ከምኡ ዓይነት እቲ ስምዒት ጥራይ ዝገልፅ ቃላት ክውገዱ ከምኡ ከዓ ኣብቶም ውድዓውያን ዝኾኑ ፋክትስ ወይ ከዓ ሓቅታት ጥራይ ክትምርኮስ እቲ ትቕርቦ ዛንታ ቀፂሉ ድሕረ ባይታ ናይቲ ታሽሙ ብሓደ ግዜ ዝኽተል ወይ ከዓ መስርዕ ናይ ግዜ ዝኽተል ክሮኖሎጂ ክኽተል ከም ዘለዎ ኣብ ከምዚ ተወሊዱ ዳሕራይ ከምዚ ገይሩ ንትሰብ ውን ክርድኦ ንትዛንታ ሓጋዝ ስለዝኾነ ኣበይ ናይ እዋን ነይሩ ክትፈልጥ ትኽእል ምስ ገለ ካልኦት እውን ክተተኣሳስሮ ትኽእል እቲ ሃዋሁ ናይቲ ግዜ እውን ክትፈልጦ የቃልለልካ ስለዚ እሱ እውን ሓደ ኣብ ግምት ዝኣተው እዩ ልዕሊ ኩሉ እቲ ኣቀዲምና እውን ጠቂስና ነበርና ኦቨር ስቴትመንት ክህሉ ከምዘይብሉ ንሓደ ታሽሞ እታ ሓፂን እንተኮይና ሓፂን ምባላ እምበር
ቀይ ሓፂን ብጫ ገሊልካ ትውስኸሉ ምክንያት የለን ኣብ ርእሲኡ ከምኡ ደቆ ኣናፅብ ክኸውን የብሉን ነቲ ሰብ ኣጉዲሉ ዘርኦ ክኸውን የብሉን ጥራይራተን ሓቀኛ ዝኾነ ነገራት ወይከዓተን ውድዓውያን ዝኾነ ነገራት ምቕራብ ሽዑ ምስ ግዛውያን ዝኾኑ ነገራት ውን ምትእስሳር ሕጂ ንኣብነት ገሊኡ ኣብ ቅድሚ 50 ዓመት ዝተፈፀመ ነገር ኣብ ሕጂ እውን ገለ ናቱ ፅልዋ ወይ እውን ስዒቡ ዝሰዓበ ነገር ክልክል ምስኡ ምትእሳር ተለዎ እዚ ኣብዚ ሕጂ እቲ ብልጫ ናይ ኣማን ኣብዚ ኣሎ ኣብ ብዙሓት ናይቶም ዛንታታት ብከመይ ይራኸቡ ደይ ትፈልጦ ፅናሓ ብገለ ተራኪቦም ትረኽቦ ይፀንሑካ ስለዚ እዚ ሓደ ካብቲ ብልጫ ወይ እውን ኣብ ግምት ኣትዩ ዳሕራይ እውን ተሰርሓሉ ማለት እዩ ከምኡውን ብካልኣዊ ምንጪ ወይከዓ ሰከንደር ሶርስ እንድሕር መደገፊ ተረኪቦ ነቶም ሶርስታት ወይከዓ ነቶም መደገፊታት ምቕራብ ነቶም መውከሲታት ምቕራብ እቲ ቀንዲ ክትኮረሉ ኣብ ክንዲ ብተባሂሉ ወይ ከዓ ክስቶ ከምዚ ይብል ነይሩ ወይ ከዓ የውርዩ ነይሮም ኣቦይ ክስቶ ከምዚ ብሉ ነሮም ገለ ደይኮነ ሓደ ውዱዕ ዝኾነ ወይ ከዓ እንታይ ድበሃል መወከሲ ክህሉ ኣለዎ መረጋገፂ መራትዒ ክህልወካ ኣለዎ እቲ ታሽሙ ከዓኒ እቲ መወከሲ ኣትሊስት ተዋሓደ ዝረከብካዮ ፋክት ማለት እዩ ኣብ ሓንቲ መፅሓፍ ስለ ዝረከብካዮ ኣብ ኮፍ ክተብሎ ከም ዘይብልካ ንዕኡ ዘረጋግፁ ካልኦት መወከሲታት ክልተ ሰለስተ ተተራኪቡ ስጋ ሓሙሽተ ገለ ተበፃሕካ ፅቡቅ እዚኦም ኣብ ግምት እንዳእተወ እዩ ነቲ ኣገባባ ፀሓፋ ዋላ እኳ ከምዝሎ ዘለና ብዙሓት ነጥብታት ንጠቅስ እንተሃለና እተን ዛንታታት ተሪእኸን ኣብ ገለ ቁርጥዋትን ግን ብዙሕ ስእሊ ዝበሃ ወይከዓ ፅቡቅ ስእሊ ዝበሃካ ኮይነን ከም ዝቐርባ ኮይነን ቀሪበ እየን ስለዚ እተን ሓሳብ ምስ ቀረበ ነቲ ሓሳብ ንምትግባር ኣብ ጥቕሚ ዝወዓለ ኣገባብ ኣሰራርሓ እሱ እዩ ነይሩ ዕውድ ዝኾነ ስራሕ ንክስራሕ ሓጊዝዎ ይብል ኣማን ከዓ በቲ ከምቲ ሊንጎ ዝገለፆ እቲ ከምዚ ውፁእ ናይ ሪሰርች ነገር ኣይኮነን ግን ከዓኒ ኢንተሌክቹዋል ዝኾነ ስራሕ እዩ ቀሪቡ ስለዚ ኣገዳሲ ስራሕ ሞከዓኒ ከምቲ ቀዲቡ ዝበሎ ሊንጎ ኩሉ ኢልዎ እዩ ኣብ ሃገርና ከድሚ ሕጂ ከምኡ ኣይነበረ ኣብ ገለገለ ናይ ደገ ሃገራት ስራሓት ሁዝዩ ንኣፍሪካ ገላ ብዝብሉ ገለ ካብቶም ፍሉጣት ዘለውና ኣብ ሃገርና ደረስቲ ወይ እውን ስነጥበኛታት ዝተጠቕሱ ትርኢካ ወይ ፖለቲከኛታት ግን ቅድሚ ሕጂ ብከምዚ ብሃገር ደረጃ ኣይነበረናን ዋላ እውን ኣብ ብዙሓት ሃገራት እውን ኣብ ኣማን ብዝገበሮ መፅናዕቲ ዳርጋ የለን ከምዚ ዝተሰርሐ ብዙሓት ሃገራት ናይ ኣፍሪካ እዚ ኣገዳሲ ስራሕ እዩ ቀሪብና ብከምዚ ክገልፃ ይኽእል ይቀኒልና ቴዲ ቴድሮስ ኣብርሃም ይቀኒልና ነዚ መግለፂ ዝሃብካና ብምቕፃል ካልኦት ኣጋይሽ እንድሕር ኣሊኹም እቲ መደብ ክፉት ስለዝኾነ ማዕረ ናይ ስነጥበበኛ ሓይሉ ሚካኤል ሃይለስላሴ ሊንጎን ማዕረ ቴድሮስን ነዚኣ መፅሓፍ ጦብላሕታኹም ክትገልፁ ዕድል ክበኩም እየ ብመሰረት ዕድል ዝሃብኩኹም ክትጅምሩ ትኽእሉ ኢኹም ነብስኹም ኣፋሊጥኩም ክትጅምሩ ትኽእሉ ኢኹም እንተዘይኮነ ናብ ተመሊስና ናብ ካልእ ሕቶታት ክንምለስ ኢና ማለት እዩ ሕራይ እምበኣር ናይ ሓደ ደቂቕ ዕድል ክበኩም እንተዘይኮነ ክንምለስ ኢና ናብ ሊንጎ ወይ ዝኾነ ሕቶ ድሕር ኣልዩኩም ኣብቲ መፅሓፍ ተወሳኺ መብርሂ ኣብዚ ሊንጎ ዝበሎ ወይ ከዓ ኣብ ቴድሮስ ዝበሎ ድሕር ሕቶ ኣልዩኩም ዕድል ክበኩም ሕራይ እምበኣር ሊንጎ ናባኻ ንምለስ ኣለና ተወሳኺ ካልእ ሓሙሽተ ደቂ ክበካ ዝተረፈ ነገር እንድሕራለዩ ኣብዛ መፅሓፍ ክኣትዉ ኣይነበሮምን እዚስ ብከመይ ክኣቱ እንታይ ስለ ዝገበረ እዩ ዝኣቱ ወይ ፎኪሱኒ ወይ ካብተን መምዘንታት ኣብተን 20 ቅጥዒ እንድዩ ኣትዩ እንዲ ሰሪሕዎን ምስራሕ ብአን ኣትዮን ክኾና ይኽእላ እንድን ግን ከመይ ርኢካዮ ብሓፈሽ መጀመርያ ከምቲ ቴድሮስ ዝገለፆ ብትካል ደረጃ ዝስራሕ ስራሕ እዚ ብውልቀሰብ ደረጃ ክስራሕ ኢልካ እውን ክትኣምኖ የሸግር እዩ ኣስታት 5,000 ሰዓት ከም ዘሕለፍ ከም ዘጥፍአሉ ነዚ 3 ዓመት ከም ዝወሰደሉ ኣብ ነፍሰ ከፍ ውልቀሰብ እንተወሓደ 3-2 መወከሲ ስጋብ 5 መወከሲ መፅሓፍቲ ተጠቂሙ ከም ዝሰርሑ እዩ ዝገልፅ ኣማን ከመይ ርኺብካዮ ብሓፈሽ ማለት ሲ
ኣብቲ ምምዛን ናይቲ ኣመራርፃ ዝተረስዑ ሰባት ክህልዉ ክእሉ እንዲኦም ግድን ግን ክስታይ ከዝኮኑ ከኣጋጢሞም ካለ መጀመርያ እቲ ቴድሮስ ፅቡቅ ገይሩ ገሊፅዎ ሎ እቲ ክራይቴርያ ዝተጠቀመሉ መጀመርያ ዋላ ብቲ ግዜው ንድሕሪ መፂኻ ኣፍኮርስ 5,000 ሰዓት እዚ ኣብ 3 ዓመት እዚ ከዳሉ ይኽእል የ ኢሉ ዝሓስብ ብሓደ ውልቀ ሰብ በይኑ ወላ እቲ ትካል ንካልእ ትካል ኢንስቲትሽን ነይሩ እንተዝኸውን እውን ክንዚ ወሲድለይ ኢሉ ምስ ነገረካ ምተገረምካ ምክንያቱ ትካል ኢንስቲትሽን ብዙሓት ሪሶርስ ኣለዎ ሰባት ኣለዎ ኩሉ ዝዓበየ ግፍሒ ወይ ናይ ምምጥጣር ዓቅሚ ኣለዎ ሓደ ኢንስቲትሽን እዚ ኣማን ግን ቀዳማይ ነገር ስርሑ ኣሎ ኢንጂነር እዩ ባይ ትሬኒንግ ካልኣይ ነገር ብጎኒ ነዚ ከም ካልኣይ ስራሕ ነዚ ሰሪሑ እሞ ከዓ ከምዚ ዓይነት ክብደት ዘለዎ ስራሕ ክሰርሕ ከሎ ዓብ ነገር እዩ ቀሊል ኣይኮነን ካብኣት ይነገሮም እውን ኢለ ዝሓስቦም የብለይ ምክንያቱ ኣነ ከመይ ይሪኦ ወይ ኣነ ብውልቀይ ከምኡ ዘይኮነ እዚ ኣንባባይ ነቲ ንባባይ ኣብ ኣእምሮካ ጌርካ ነዘን መፅሓፍቲ እዚኣተን ምክንያቱ ኣነ ንኣብነት ፕሮባብል ወታደር ስለዝነበርኩ ወይ ጠበንጃ ዝሓስኩ ሰብ ስለዝነበርኩ ኣብ ሓደ ክፋል ናይ ሂወተይ ቀዳማይ ዝስሕበኒ ወይ ብዛዕባ ጴጥሮስ ሰሎሞኒ ወይ ብዛዕባ ጀነራል ኣማን ዓንዶሚ ካልኦት ከዓ ካልእ ክስሕቦም ይኽእል ይኸውን ንኣብነት ታሪክ ዝፈልጥ ሰብ ምናልባት ብዛዕባ ሸክ ኢብራሂም ስልጣን ወይ ኣቶ ወልደ ኣብ ወልደ ማርያም ክሓስብ ይኽእል ይኸውን ካልእ መንእሰይ ከዓ ብዛዕባ ሳሮን በረካት የገድሶ ይኸውን እንታይ ኢሉ ብዛዕባ እዛ ሰብ እዚኣ ስለዚ ኩላትና ብዙሕ ዒንቲ ዝሪኦ መፅሓፍ ስለዝኮነ ቀዳማይ ነገር ንኩሉ ኣእምሮና ናይ ሰባት ንኩሉ መጠን ስፍሓት ናይቲ ዝገበሮ ዝርግሐ ንኦድየንስ ከዓ ብዙሓት ኩላትና ናብ ሓደ እዋን ናብ ሓደ ዳይረክሽን ንግደስ ወይ ናብ ሓደ ኣንፈት ንግደስ ማለት ኣይኮነን ኩላትና ስለዚስ ብዙሓት ተዓዘብቲ ብዙሓት ኣንበብቲ ክረክብ ከምዝኽእል እግምት እየ ስለዚ ክተርፉ ክምልኡ ዝነበሮም ምናልባት ሕጂ ኣብ ሓንጎለይ ኣይመፁን ይኮኑ ግን ክምልኡ ዝነበሮም በዓል ገለ ክብል ክእል መስለኒ ግን ክተርፉ ዝነበሮም ኣለዋ ይብልን ምናልባት ኣብዚ ሕጂ ኣብ ገሊኡ ነጥብታት ወል ናይ ገለስ ድኾን ምሰፍሐ ነይሩ ካብዚ ንላዕሊ እዚን ንኣብነት ብዛዕባ ጴጥሮስ ሰሎሞን ወይ ካብቲ ንሕና ንጴጥሮስ ንፈልጦ ወይ ዝበዝሕ ሰብ ንጴጥሮስ ዝፈልጦ እቲ ናቱ ኢንተሌክቹዋል ማይንድ እቲ ንሱ ዝገበሮ ሓደሓደ ነገራት ንመሳርሒ ናይ ፕሮፓጋንዳ ዘይኮነስ ከም ሰብ እንታይ ዓይነት ሰብ ነይሩ ኢልካ ክትሓስብ ትኽእል ወይ ድማ ብዛዕባ የማነ ባርያ እቲ የማነት ናይ ስነ ጥበብ ስርሑ ጥራሕ ዘይኮነስ እቲ ሰብኣዊ ዝኮነ እቲ ሂመን ካራክተር ናቱ ዶክሰፍሕ ምክኣለ ኢልካ ክሓስብ ትኽእል ኢካ ግን ክወፁ ወይ ድማ ከኣት ኣይነበሮምን ዝብሎም ምክንያቱ ከምዚ ቀዲመ ዝበልኩ ከዓ እዞም ሰባት እዚኦም ኣብ ሓደ እዋን ኣብ ሓደ ታሪካዊ ግዜ ሓደ ነገር ዘበርከቱ ወይ ድማ ሓደ ቦታ ዝነበሮም ሓደ ኣስተዋፅኦ ዝነበሮም ገሊኡ ምናልባት ንኣብነት ዝተከበሩ ሎረንሶ ታእዛዝ ናይ ኢትዮጵያ ወኪል እዮም ነይሮም ናይ ኢትዮጵያ በዓል ስልጣን እዮም ነይሮም ኦፍኮርስ ሓደ ካብቶም ኣዝዮም ዝተምሃሩ ወይ ድማ ኣብ እዋኖም ሓደ ካብቶም ኣዝዮም ፀላዊ ዝነበሩ ሰባት እዮም ወላ ሓደ ሰብ ክብለኒ ይኽእል ንኢትዮጵያ እዮም ዘይሰሪሖም ክብለኒ ይኽእል እዩ ግን ኣብቲ ዝሰርሐዎ ስራሕ እንታይ ዓይነት ሰብ ነይሮም ንኣብነት ዝረኣይ ደረስ ዘርኣዮ ጅግንነት ነቲ ዝኣመነሉ ነቲ ዝነብሩ ሃዋሃው ኣብዚ ኮይነ ክኮርዶ ክእል እየ ዘርኣይ ደረስ ሙሉ ባንዴራ ኤርትራ ዶ ወዲቁ ይክብለኒ ዘርኣይ ደረስ ኣብቲ ንሱ ዝኣመነሉ ከመይ ዓይነት ካራክተር ነይሩ
ዝዓደ ራእይ ደረስ እንጂ ኩላትና ክንካታዕ ንክእል ንኸውን ዝረኣይ ደረስ ግን ንኣና ንኤርትራውያን ሓደ ፅቡቅ ካራክተር ናይ ኤርትራውያን ባህሪ ኣርእዩና እዩ ንካልእ ክኸውን ይኽእል ወይ ድማ ከም ዝበልካዮ ኢንዲፐንደንስ ሃው ካልኦት ሰባት ይርእይዎ ስለዚ እቲ ኣተኣታትውኡ ናይ ኩላቶም ሰባት ንዓይ እኳ ድኣ ቅሩብ ውሒዶም ተስፋ ገብር ኣማን ነዚኣ ተኸቲሉ ኩሉ ግዜ ብፍላይ ኣብ መፅናዕቲ ኣብ ሓደ ጠጠው ዝብል ኣይኮነ ክንደይ ሓሳባት ረኪቡ ክኸውን ከም ዝኽእል ክንደይ ፊድባክ ረኪቡ ክኸውን ከም ዝኽእል ይርዳእካ እዩ ግን ኣነ ሕጂ ንኣብነት ቅድሚ ምውፅኣ እዛ መፅሓፍ እዚኣ ምስ ኣማን ተላሊና እቲ ሓሳብ ናይ ገሊኦም ሓደ ክልተ ናእሽቱ ነገራት ብዙሕ ንወረ ዘይከውን ነገራት ታእሽሙ ገርአ ግን ከምዚ ዕምቆትን ክብደትን ዘለዎ ኣይመሰለን ኣነ እቲ ሕጂ ክናሳሕ መጀመርያ ንክሳዕ ክንዲዚ ኣይመሰለንን ሓንቲ ዝተወሰነት ብዛዕባ ዝተፈልጡ ሰባት ኢንሳይክሎፔድያ ኤርትራ ክትብል ከለካ መጀመርያ ሽው ኢሉ ዝመፅእ ኣብ ሓንጎልካ ኣለዎ እቶም ኩላትና ኣብ መዓልታዊ ሂወቶም ንዝክረን ወይ ንዝክሮም ሰባት ብዛዕባኦም ክፅሕፍ እዩ ኢልካ ሓንቲ ንእስ ዝበለት ክትሓስብ ትኽእል ትኸውን ግን ብጣዕሚ ቀዳይ ነገር መሳቂት ቀራርባ ኣይስልችውን እዩ ነንበባይ ምስ ብዙሓት ኣንበብቲ ዘይምኹ ብዙሕ ኣንበብቲ ዘይምኳና ካልኣይ ነገር ክውሰኩ ዘለዎም እምበር ክኣቱ ኣይነበሮምን ዝበልክዎም ወይ ዝበልክዎን ሰባት እዩ ኣለዋ ይቀኒልና ሊንጎ ብጣዕሚ የመስግነካ ፅቡቅ ጌርካ ብሂካዮ ከምስለኒ ቴድሮስ ኣብዛ ርእቶ ናይ ሊንጎ ከመይ ትሰማማዕ ብተወሳኺ ኣብ ልዕሊ እቲ ናይ ውልቀ ሰባት ታሪክ ስታት 4-5 ዝኮኑ ሰባት ታሪክ ኣብ ልዕሊኡ ክሮኖሎጂ ብድሕሪት ተወሲኩ ኣሎ ልዕሊ 87 ገፅ ዝኸውን ብነፍሶ ከፍ ዓመተ ምህረት ኣገደስቲ ገደስቲ ዝኸውን ነዚአን ክልትአን ኣጣሚርካ ከመይ ረኪብካየን ቴድሮስ ዕድል ክበካ ተወሳኪ ሓሙሽተ ኦኬ ያ ካብ ናይ ሊንጎ ዝፍለ ሓሳብ የብለይን እቲ እቶም ቀሪቦም ዘለው ብፍላይ ካብቲ ኤርትራ ትበሃል ሃገር ካብቲ ምስረት ኣብ ግዜ ጥልያን ጀሚርካ ስኒ ፀለውቲ ወይ እውን ከምዚ ኣርኣያ ዝኮኑ ሰባት እንዲኦም ቀሪቦም ዘለዉ ሕጂ ብኣፍልጦ ኣብ ገለገለ ሓቅታት ክምርጋፅ ዘድልዮ ገለ ዝተረፈ ክህሉ ይኽእል እዩ ምእንታን ጌጋ ሓበሬታ ከምንዘይምሃብ ከምኡውን እቲያ ኣብቲ ክራይቴርያ ኣብቲ ቅጥዕታት ቀሪበን ዝነበራ ነጥብታት ንምምላእ ብሰለስተ ውድባት ዝኮኑ ምንጭታት ክሳብ ዘይተረጋገፀ ብርእቶ ወይ ከዓ ብዘረባ ምዕላል ዝተሰምዑ ነገራት ኣይኣትዉ ዘለዉ ስለዚ ስታት ኣብ ግምት እቲኻ ገለገሊኡ ቅርጡ ውብልቲ ዛንታ ወይ እውን ኣይሰፍሐን ከምቲ ዝድለ በቲ ሰብ ዝፍልጦን ወይ እውን ክኸውን ኣሎ ኢሉ ዝግምቶም ቅሩብ ከምኡ ንከይከውን ኣጎቶ ገለገለ እተዋት ህሉ ኸውን እዩ ኣብቶም ዘለዉ ግን ካኣቱ ኣይነበሮም ትብሎም ደርጋ ደለዎ ኮይኑ ይስማዕነን ገለ ኣብ መፃኢ ካኣቱ ዘለዎም ግን ኣምሉሊንጎ ዝበሎ ዋላ እውን ኣማን እውን ኣብ ግምት እትዩ ዘፅንሖም ኣለዎ ከምዚ ምምሕያሽን ፅቡቅ ዝኮነ ሶርስ ክረክበሉ ኢሉ ብዙሕ ስራሕ ዘድልዮ ስለዝኮነ ደፅንሖ ከምዘሎ ፈልጥ ኣብዚ መፅእ ካልኣይ ሳልሳይ ሕታማት ኣብ ዝግበረሉ ከዓኒ እንዳተማሓሸ ከምኡውን ካብዚ ሕጂ ናይ መጀመርያ ተመክሮ ከማን ቅድሚካ ከምኡ ተዝፍሉስ ከምዚ ባት ዝሰሪሑ ነሩ ከምዚ ገይረ ማሓሸ ክሰርሖ ክእል የገለ ትብል ኢካ እዚ ግን ናይ መጀመርያ ተመክሮ እዩ ስለዚ በቲ ዘለዎ ከምቲ ዘለዎ ኣነ ባዝ ዕጉቤ ከምቲ ተሰሪሑ ዘሎ ኣብዚ መፅእ ከዓ ርግፅ እዩ ክመሓሽ ከምዝክእል ከምኡውን ዝሓሸ ኮይኑ ክወፅእ ከምዝክእል እቶም ዝተረፉ ወይ እውን እቲ እኩል ዝኮነ መወከሲታት ዝተረክበሎም ከም ብሓድሽ ኣትዮም ክመፁ እታ ብድሕሪት ዘላ ዝርዝር ወይ ከዓኒ ክሮኖሎጂ ናይ ግዜያት ኣብ ታሪክ ኤርትራ ኮይነን ይገርመካ እዩ ገለገሊኡ ሲ ከይንፈልጦ ንክእል ኢና ወይ እውን ከምዚ ከነሩ ድዩ ኤርትራ ትብለሉ ገለ ክህሉ ክእል እዩ ግን ንፅቡቅ ንመወከሲ ዝኸውን ትሕዝቶ እዩ ኣብቲ ድሕሪት ዘሎ ስለዚ ብፍላይ ኣብ ስፖርት ኣዝዩ ዓሚቅ ዝኮነ
ተገዳስ ነዘሎ ሆይ ስማኒ አማን አነ ስፖርት ፉት የሞ ግን ከምዝናቱ ገረ ቲ ዝርዝራትን ነጥብታትን ገለ አይሕዘሉን ወላካ ምስ ናይ ስፖርት ጋዜጠኛ ዝነበረ አርኬ ኣዝየ ቀረባ ዝኾነ ብንፋላለ ምንባርና ኩሉ ዝገብሮ ኩሉ ዝፅሕፎ ርዮ ስለ ዝነበርኩ ግን ከምዚ ገይረ ኣይዝክሮን እየ እሞ ኣዝዩ ዝርዝራዊ ዝኾነ ነገራት ገለ ትረኽበሉ ኢኻ ስለዚ ከምዚ ንጎ ዝበሎ ኣቐዲሙ ኣሰልቻዊ ኣይኮነ ክተንብቦ እንታተድልየካ ኣንበባ ኢልካ ብዛዕመን ብዛዕ ክሶ ክፈለ ደለየ ልካ ኣብ ታሪክ ኤርትራ እንታይ ትራ ነይርዎ ተልካስ ኣብዚኣ ትረኸባ ትኽእል ኣብ ዚን ሰለስተ ኣርባዕተ ደቂቃ ኣንቢብካ ተን ደድልያ ሓበሬታ ሒዝካ ትወፅእ ትኽእል ኢኻ ስለዚ ምቹእ ንኣንባቢ እቲ ዘድሊ ሓበሬታ ከዓ ብርጡብ ዝኮነ ነገር እዩ ሒዝልና ቀሪቡ ዘሎ ስለዚ ብዘላታ ዕግብቲ ኣነ ኣብ መመያሽ ግን ከምኡ እንዳተማሓሸ እንዳዓመቀ ከይድ ክእል ኮይኑ ስማዓኒ ኣብ መፃኢ ይቀኒልና ቴዲ ኣይንክ ፅቡቅ ጌርኩም ገሊፅኩመን ኣለኹም ነዚአን ክልትአን ዝበልኩመን ከምዚ ዝበልካዮ ገለገለ ዝተረፉ ኣነ እውን ንባዕለይ ብውልቀይ ንክልትአን ሰንበብክዎን ኣዝዮም ፍሉጣት ሰባት ግን ከዓ ከም ገለ ኣጋጣሚ ዝተረስዑ ኣለው ኣብቲ ሳልሳይ ቅፂ ሊንጎ ምናልባት ኣይ ፈለጥካ እንትኸውን ብዙሕ ሰብ እውን ክፈልጥ ኣይክእልን እዩ ሳልሰይ ትቅፅላቶ ብዝጋጣሚ ብሕብሪ ናይ ባንዴራ ኤርትራ እዩ ኣዳልይዎን ዘሎ ቀጠልያ ትመፅእ ኣላ ሳልሰይ ትቅፂ ሰማያዊ ቀያሕ ቀጠልያ ሳልሰይ ትቅፂ ትመፅእ ኣላንሱ ንባዕሉ ሪኢኻ ክልተ ነገር ካብ ኣማን ንባዕሱ እዚ ንባዕሉ ኣርቲ ክሬቲቪቲ ምክንያቱ ኢንጂነር ምዃኑ እውን ሓጊዝዎ ግን ካብ ዋና ነገር ኣንባባይ ምዃኑ እውን ኣብዚ ታሽሙ ትገብር ኢካ ከምዝበሎ ግን ኣብ ስፖርት ኣነ ብዙሕ ናይ ስፖርት ኣፍልጦ እውን የብለይን ናይ ስፖርት ዝምባለ የብለይን ግን ክሳዕ ክንደይ ንባዕሉ ንሱ ኣፍኮርስ ሕጂ እንታይ ትርኢ እዚ ዝምባለ ናይ ስፖርት ኣይውቅሶን እዩ ንሱ እዚ ፕሮፌሽናል ዝገበሮ ግን ኣብቶም ሰባት ክበፅሕ ከሎ ልካ ከምታ ዘለታ ኣቐሚድዋ ከምዛ ቴድሮስ ዝበላ ሓንቲ ንዓ ክድግፍ ዝኽእል ገሊኡ ኣብ ገሊኡ ቁሩብ ሪዘርቭ ከም ዝኾነ ትፈልጥ ኢካ ምክንያቱ እንተደኣ ኣንዊሕዎ ወይ ድማ ኣብ ሓደ ጠጠዋ ኣቢልዎ ምናልባት እቲ ዝረከቦ ሓበሬታ ወሲንዎ ክኸውን ከምዝኽእል ትግምት ኣብ ገሊኡ ክሉፍ የብሎ ይመስለካ ግን እንድሕር ሓሲብካ እንቋዕ ከዓ ዘይበሰለን ሙሉእ ዘይኮነን ሓሳብ ኣምፂኡ ነቲ ናቱ ቫልዩ ነቲ ናቲ ነቲ ትሕዝቶ ናይቲ ኣቀራርብኡ ኣይዘለሎ ኢኻ ትብል ስለዚ ኣብ ዝመፅእ ሽዑኡ ነተን ይፈልጠን እዩ ኣበይናይ ደረጃ እቲ ቃና ናቱ ጠጠው ከም ዝበለ ይፈልጠን እዩ ባይናው እትረፍ ንሱ እቲ ንሕና እውን ኣስተውዒልና ኣለና ኣለና ስለዚ ከምዝመስለኒ ኣብቲ ዝምፅእ ዝቅፅል ክነንቦ ብባህጊ ግን ልዕሊ ኩሉ ንኣበርክትኡ ብስም ኩሉ ኣንባባይ ብስም ኩሉ ኤርትራዊ ኣነ ብጣዕሚ ከመስግኖ ይደሊ ዝነኣና ንኩላትና ዓብ ትምህርቲ ካልእ እንታይ ዘገረመኒ ነገር ኣብ ዝረኣኽዎ ዋላ መብዛሕትና እውን ኣብ ታሪክ ኤርትራ ኣበርክቶ ዝገበሩ መሓመድ ዝበሃሉ ኣስማቶም ጥቐስ ተተባሂልና ሲ ዓሰርተ ወይ ገለ ክንጠቅስ ንክእል ንኸውን ማሓመድ ሸሪፎ ማሓመድ ሃሮን ወይ ማሓመድ ዝበሃሉ ሲ ክንደይ ዓሰርተ ክጠቅስ ኣይክእልን ይኸውን ምናልባት ኣብዚ ገፅ ከም ንሪኦ ዘለና ካብ ገፅ 97 ክሳብ ገፅ 118 21 ገፃት ማሓመድ ጥራሕ እዮም ዘለዉ እዚ ሕጂ ኣብ ልዕሊ እቲ ናይ ቴድሮስ ዝበልካዮት ናይ ስፖርት ሓይሊ ዘለዎ ኣብዚ ናይ ፖለቲካ እውን እዚኦም ሕጂ መብዛሕትኦም መሓመድ ዝበሃሉ ኹን መብዛሕትኦም ኣብ ናይ ተጋሊ ሓርነት ዝነበሩ ተጋደልቲ ወይ ኣበርክቶ ዝገበሩ ወይ ኣብ ማእኸላይ ምብራቅ ኣብ ካልእ ካልእ ዝነበሩ እዮም ግን ክንዲዚ ዝኣክል ክህሉ ምክኣሉ ብጣዕሚ ክስታይ ገይሩኒ ኣብ ስእሊ እንታይ ርእቶ ኣለኩም ኣብ ቅድሚት ኣብቲ ናይ ካበር ኣቀማምጣ ናይ ስእሊ ኣማን ዝተኸተሎ ናይ ባዕሉ መንገዲ ኣለዎን ድዩ ግን ገለገለ ሰባት ኣብቲ መጀመርያ ምስ ወፀ ንምንታይ ዓዋተ ብድሕሪት ኮይኑ ንምንታይ ከቢረ ብድሕሪት ኮይኑ ገለ ክብሉ ሰሚዐ ነይሮ ሞ ከመይ ትርእይዎ ኣብዚ ላዕሊ ኣብ ድሕሪት ምዃኑን ቅድሚት ምዃኑን ፍልልይ ኣለዎ ድዩ
አተንደ ክርስቲያን በሐሳብ መቋንን ለያሉ ወዲው ታይሪ ይተኹም ነዚያ ክልቴኹም ቴድሮስን ሊንጎን በበወገንኩም ከተብሁዋ ቴድሮስ ጀመር ሊንጎ ዕድልክ በቃ አራይ ኖ አሰተደቀ ዘላትና ሐደሰብ እንታይ ልን መስለካ very interesting ኮይና ዝረቀቋ አጋጣሚ ሂዘያን የረታ መጽሐፍሲ ስማ አንደ ሊንጎ ይልኒ ንምንታዩ ነተን ደቅንስዮ በደህሪት ጀርወን አብ ታሕትን ነቶም ደቅ ተባዕትኻ ብቅድሚት ጀርወን That's a good question. ጽቡቅ ክሪቲካል ቲንኪንግ እቲ ክትሓስቦ ከለካ ጽቡቅ እዩ ዋይ ከምኡ ገይርዎን ኢልኒ እዚኣ ንኢንጂነር ኣእማን ክንሓቶ ኣለና ኢለዮ ሕጂ ብሓደ ምግባሮም ኣይፀላእኽዎን ሓደ እንታይ ይኸውን መስለካ ነቲ ንባዕላትና ነቲ ተገዳስነትና እውን ብታሽሙ ክፈላለዩና ብዛዕባኦም ክንሓስብ ይገብረና ኢለ ይሓስብ ولا حتى ترجم اولو تاو ترجم اي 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 هابكوان اتي امدادو اوم جن فولي كاتيجورايزيشن زينوبرو ماي مسلنن ابتي سي لي اكسبت بد حال لك نسيو بد حال لك لك تبعتيو جن اب زعما قداميتي زنكركا زارب زلهو قصه حاله حجي من الوقت እቲ ንምንታይ ኣብ ላዕሊ ነዚኦም ኣቐሚጥዎም በዓል ንኣብነት ካብ ከቢረ ጀሚሩ ካብ ዓወተ ጀሚሩ ናብ ሃይለ መንቆሬስ ናብ ዶክተር በረከት ከይዱ ሰሪዕዎም ምናልባት ናቱ ተስፋ ገብር ኣብ ዝመፅእ ፅቡቅ መግለፂ ክህቦ ምክንያቱ ስእሊ ክትርኢ ከለካ ንባዕሉ ንትርጉም እውን ይዕድመካ እዩ ምክንያት ኣለዎ ስእሊ ምቕማጥቀ ስለዚ ኣብኣ ግን ኣነ ብዙሕ ፍሉይ እንታይ ሽሙ ኣይ ማለሲ ብኔጋቲቭ ኣይረአኽዎን ነቲ ኣቀማምጣ ናይ ስእል ቴድሮስ ከመይ ትሪያ ዋ እቲ እቶም ኩሎም ኣብኡ ተቐሚጦም ዘለዉ ኩሎም እቶም ኣብቲ መፅሓፍቲ ዘለዉ እውን ኣይኮኑን ገለ ካብቶም ኣብቲ መፅሓፍ ዘለዉ እምበር ብጣዕሚ ብዙሓት እዮም ኣብቲ መፅሓፍ ዘለዉ ስለዚ እቶም ኣብኡ ዘለዉ ክንብል ኢና ማለት እዩ ስለዚ ንኩሎም ኣብቲ ገበር ክስእሊ ክግበሮ ኣይከኣልን እዩ ገለ ወከልቲ ዝተባሃለ እዮም ኣብ ቅድሚት መፅኦም ዘለዉ ወይ እውን ኣብቲ ገበር መፅኦም ዘለዉ በብቲ ሞዮኦም ከዓ ኣበርክቶ ዝገበሩ እዮም ኣብቲ ታሪክ ናይ ኤርትራ ማለት እዩ ስለዚ ንዕውን ኣብ ግምንተእቲና ናይ ምን ካብ ናይ ምን ይዓቢ ትብል እውን ኣይትኽእልን ማለት በብቲ ሞያሃ ወይ በብቲ ዓማሃ ስለትገብር ቅሩብ ሓንቲ ኣነ ናተይ ክትከውን ነይርዋዶ ዝብላ እንታይያ ኣብቲ ስእሊ ኣዛኒእካ ዶ ክግበር ምተኽኣለ ደቂ ኣንስትዮን ደቂ ተባዕትዮን እብል በር ኣብቲ ኣቀማምታ መን ቅድም መን ድሕሪት ገለ ኣብኡ ትርጉም ዘለዎ ኮይኑ ይስማዓኒ ንፅባቐ ነቲ ሳሓብነት ናይቲ ገበር ግን ሎ በዚ ዘሎ በዚ ቀራርባ ፅቡቅ ቀሪቡሎ ሓንቲ ከዓ ፅቡቅ ኮይና ስማዓንቲ ደቂ ኣንስትዮ ብድሕሪትእቲኦም ብቅድሚት ምኳኖም ክንዲዝኣኽላ ደቂ ኣንስትዮ ከዓ ባለዋና ወይእውን ካብዚ ንላዕሉ እውን ክኾና ከምዝኽእላ ገለ ዋላ ኳ ሰብ ዝፈልጥ እንተኾነ ግን ኣኸሎ ርኢ ኣቢልካ ዋ ገለ ዘብለካ እውን እዩ ኣብኡ እንተዝኮና ተሓዋዊሰን ግን ገለ ዶም ተዓብለላ በቲ ብዙሕ ናይቶም ደቂ ተባዕትዮ ትብል ኢካ ምክንያቱ ከም ንፈልጦ እቲ ታሪካውን ባህላውን ምክንያታት ደቂ ኣንስትዮና ከምቲ ዝግባእ ኣብ ዋላ እኳ ሰብኣይ ስረ ዝዕጠቃ ደቂ ኣንስትዮ እንታ ኣለዋ ናብቲ ባህልና በቲ ንፈልጦ ምክንያታት ጎሊሕ ናይ ክረኣያን እየን ኣብታ ሽሙ ኣብቲ ቀደም ዝነበረ ታሪካዊ ኩነታት ኣይክረኣያን ስለዚ ኣብዚ እውን ክፅቀጣ ይክእላየን ኣብ ማእኸሎም ተዝኣትዋ በቲ ዘለዎ ግን ርያ ኣቢልካ ክንዲዝኣክል ኣለዋ ናባ ብዙሕ ተዝብላ እውን ፅቡቅ ነይሩ ውሒደን ኣይኮናን ግን ኣለዋ ኣብቲ ፅሑፍ ስእለን እውን ተሳኢኑ ክኸውን ይክእል ብከምዚ ምቅራበን ግን ፅቡቅ መስለኒ ክንዲዝኣክል ኣለዋና ክትብል ደክእል እዩ ያኒልና ቴድሮስ ሽዱሽተ ደቂቃ ዘላትና ስለዚ ሓፈሻዊ ርእቶ ካብ ተሳተፍቲ ሕጁን ደጊመ ዕድል ክህብ ብዛዕባ ዘ መፅሓፍ ትብሎ ድሕራሊ ወይ ከዓ ከም ኣርታዒ ንቴድሮስ ከም ኣስተማቃሪ ናይዛ መፅሓፍ ንሊንጎ ሕቶታት ድሕራሊና ዕድል ኣለና እንተዘይኮነ
ريتونا ابيلنا خنبل حراي ابراهام كاتب على لها سلازي عدلك بك ابراهام تو ايتو دحرا ليكا عدلك بك يغني لنا ابراهام مجمريا الله لينا مني ابراهام كبي اخات عطو زلها بدحرو عدلك بك نز مدرخ اوكي انا ابراهام تول سلام مني بحال ورد بطيعة هذه ساوزرن كاليفورنيا ولس انجلو متالوكو فان لازم نزل دي بمدلاوكم بتعانو عمسكنوكم جلي خمتا ساتف نتنبر عقمي عليني كونن اقن امان كابتوم ممار تيز نبرا ساب عسراي كفر ساب سمايرنا انا بس مرتيز عونا تاتفاريتا نسوها انا الانجينر وديو خمتا زلكم وقالاي عودي زيناي متحف زيناي انسايكلوبيدا ايرترانا كولا كسر خلص با امان يدسك انسايكلوبيدا ايرترانا تبل كولا سكبيدي نو هجس كروب مسافا كسر حزقلو تتغبرمو تحاسب كان داتر رمقلمو كنفوكس دبل تر كبل مخاله غلن يرتبهنا نيرنا كن تبتو صبخون لعلي على سبينو خمزي منياتو تديتيلات كاب اكسبورت منسيو مسحاب ترغانات الجزيه زبل حلو نويح جزيه اتفيليو امان ذاتي تبغيس ودلو اكتل حفشاو كن نزوم صحابتي ناكون دتينا زخونه مسحابان ان ايرترام توتشي كل جزيه زبلز ولا ينبوبو كن مالسي تسفا تخونه بناتي حلنا مالتي نياتوس يلوون انت عيقات بالقن ولان هندر لو لتصحف قمانزي زنب بسوين حفشاوي كابا جميل قلقن كل قزي يزواتس كل قزي يقزي ايام ببا بزي قدس مالاتي قن تخون ارتراوي تصحيح كل حراوتي سويل ازقز حجي طب بادل يدلوخ قزي خيب العالك ماتان خمز خون فولس خمز تترني فكم ازنا اسلو قداس نوي قزي وسيدو ولا حجي خمان قدس لندعكوينو تحبابيكم تتسرحوا تزبل ريتو لني نقالي أنا عفو مقاتكم نمرايكم بعال لينغو بعال حامو كونن بسفاي كالي بعال برهانة قبره هو تريد لكو تزي صحفاتكم ينبو بقى اتصلوات يدرس حفشاوي نقا نقنا نبب نزخم زخم عنا فعن ببتنو قونو كل جزيئة بجوز قسمة صحفتي هو تسخلو جزيئة جيفت هو مدوم صحوه أين زين الجزء هو خايف كن يلا جزوا أنا بعد تجزي هذا حن قال لك خبز بموسيقى كم جثاتي موس خاطم تم تعبت قايد حمقو أنا خايف بقولكم لنا thank you يا غني لنا أبراهام بدعمنا مسكنك أبراهام سولومون كاب نورث كارولينا كاب أمريكا بدعمنا مسكنك حرايم بار نحاد السبوي نخرج تسب عند الكهف ساعات حادة هذا برنامجنا كل جزية بحجون بخومينا هنجبران أوش تحنت ساعات كرتوب زبنا من قدي نقول لكم قلت لون خل أجاب كنفتن يتعلم ما سلزي هذا سب ويكتسب رئيته خبكم ما رئيته عدل كبكم ما لما دبكن عزوه كبرم إلوي تابي له كبرم كبرم hello كبرم hello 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 وكون سلام كبرم ده حنديها كبرم هراي مني خا M 03836 تبلان خا أوكي أوكي مو كونر جميل مو كونر أنا باولوس باز باولوس عين ريكان لنا بدون سطرح دي حتى عبد الله مكينة سلوز الله خير بر مكينة عبد الله يا غريتا بدون سيحة عبد الله كما يبعيلكم بس عمي أنا قادمكي تحاوشي زعمدوكم بتعمي تعها بجمر ياخ معها مقولت نازي مدبزي تسرعها مالتي نخلها تكون كا وعال مينغو تيدروس واني عطلوت نمعلو دراسي كامان انا تي اخبروز دي لينكو حقوسكا عبتاريخ تحبتني افترح نزلو اكي هاها مونكو حقوسكا بلونا امان سمعلو خلي سمعك أيوه أمان عطون زلوه من البات أمان يلز كنا تويد لنا نابز الزيتين مخنياتو زعبا متحفو سلزقوني
اوكي اجل تايو ما كاتب كوتل تاريخنا يا ترى صحيفه دولا مصحفتي نسوت تصوم تسريعو كم داي تاريخ صحفاي تمزجيبو لو تاريخ صريح له يدبان اوكي نعاخذكم كان زي نعاها ولا نل مع زوم جنجلبي يا عميلا Thank you so much. نزعد مخبيركم نصاحكم يغني النابل زمده باب زعصينا لنا زقتل دحرق تصوم دي دحر حدا ورحي مسكال اوت مصحف تخن كنراخبينا دقيما نخلكم نغزيكم نقلبتكم نزحقكمنا ورقاو حسابات الريتون ازي مسكنكم يغني الله ثانك يو مسكنك ثانك ازينا مسكنك Thank you, Lingo, honey. As you know, I'm a chef. I mean, tomorrow, Lingo. Bye-bye, guys. Bye.